ሻሎም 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 ናግዚአብሔር ቤተሰብ ደቅ ብርሃን ሰላምን ጸጋን ክርስቶስ ምስኩልኩም እዩ ከመይ ሓዲርኩም እዝናይ መዓልቲ ቃል ካብን ክርስቶስ ዝገልጽ ትውልዲ ዓለም አቀፍ ቤተክርስቲያን ዝልቃ መደባት እዩ አምላኽ ሰማይ አዚዝ ባረኽኩም ሎም ድማ ከምቲ ንጉር ናይ መዓልቲ ቃል ክንካፈሊና ሎም አንተ ንካፈሎ ቃል ኃይሊ ምስልሳል ዝብል እዩ ኃይሊ ምስልሳል the power of meditation ባጋ ኢየሱስ ጎይታዩ አምስልሳል ዘሎ ኃይሊ ክንርኢና መጽሐፍ ቅዱስ መጽሐፍ ኢያሱ ምዕራፍ 1 ካብ ጥቅስ 8 ክሳብ 9 ክንርኢና ነቲ አቡ እተጻሐፈ ምእንተ ተጠንቂካ ክትገብሮስ መዓልትን ለይትን አስተንትኖ እምበር እዚ መጽሐፍ ሕግዚ ካብ አፍካ አይትፍለዮ ሽዑ መገድኻ ተቀንዕሞ ሽዑ ድማ ክሰልጠካዩ ጽናዕ ትባዕ ኢለዶ አይአዘዝኩኻን እግዚአብሔር አምላኽካ አብ ትኾዶ ኩሉ ምሳኻይሞ አይትፍራህ አይትሸበርካ ኢያሱ ካብዛ ሰዓት እዚኣ ጀሚሩ ሓድሽ ጉዕዞ ይኽጅምር ክሳብ ሕጂ ዝኸዶ ዝነበረ ደድሕሪ ሙሴ እዩ ሕጂ ዝኸዶ ግን ናይ ሙሴ ስፍራ ተኪኡ ይኸይድ ቅድሚ ሕጂ ኸይድዎም ዘይፈልጥ ጎደና ይኽጅምር ነገር ግን እግዚአብሔር ነቲ ቅድሚ ሕጂ ኸይድዎ ዘይፈልጥ ጎደና ቅድሚ ምጅማሩ ኣብቲ ጎደና ዕውት ዘግብሮ ትምህርቲ ይምሂሮ ኢያሱ ጉዕዝኡ ካብ እግዚአብሔር ሓደ ትምህርቲ ተማሂሩ ጀሚሮ ካብ እግዚአብሔር ዝተማሃሮ ነገር እንተዳአሎ ኮይኑ ምስልሳል ቃል አምላኽ ዝብል እዩ እግዚአብሔር አምላኽ ለኢያሱ አብትሱ ዝበሎን ፍጻመ ዘብጽሖ ዋና ትምህርቲ ዝማሃሮ ብዛዕባ ምስልሳል ይምሂሮ ነቲ አብኡ ተጻሒፉ ዘሎ ተጠንቂቅካ ምእንቲ ክትገብሮ ለይትን መዓልትን አሰላስሎ ንምንታይ እግዚአብሔር ለኢያሱ አብቲ ፈላሙ ጉዕዝኡ አብቲ ናይ መጀመርታ ጉዕዝኡ በዚ ትምህርቲ ዝኸጀምሮ ዝፈተዋ ምኽንያቱ ኩሎም አምላኽ ዘተስኦም ናይ እግዚአብሔር ሰባት አብ ኩሎም ከድኩም ተዳሪኹሞ ኃይሊ ምስልሳል ዝተረድኦም እዮም ነይሮም ለኢያሱ መጀመርታ ቅድመ ምብጋስካ ቅድመ ምስጓምካ ነቲ አብኡ ተጻሒፉ ዘሎ ለይትን መዓልትን አሰላስሎ ኢልዎ ቀጽልካ ካብ አፍካ ይትፍለየሎ ሽዑ ኢሎ ማአሽዑ ምስ አሰላሰልካ ድሕሪኡ እንታይ ግበር ኢልዎ ሰጉም ሃሌሉያ አሰላሲልካ ትስጉሞ ስጉምቲ ኩሉ መቅናዕ ኣለዎ ምብልጻግ ኣለዎ ምዕዋት ኣለዎ ከሰላሰልካ ትስጉሞ ስጉምቲ ግን ሓደገኛ እዩ ስለዚህ ኢያሱ ምስ አሰላሰለ ሽዑ ትስጉምሞ ሽዑ ድማ ተቀናዕካ ኢልዎ አብትና እንግሊሽ ድማ you will prosper ኢልዎ ሃሌሉያ ሪኹም ቃል እግዚአብሔር ከነሰላስል ጊዜ ክንዕድግ እንድሕር ጀሚርና እሱ ንኹለን ስጉምትና አቃንዖ ክበኒ መቅናዕ ጎደናና አምስልሳል ቃል አምላኽ ይሰሎ ናይ እግዚአብሔር ቃል ሜዲቴት ንኽንገብር ጊዜ ተዳአወሲድና ናይ እግዚአብሔር ቃል ንኸነሰላስል ጊዜ ተዳአወሲድና 100% ጋራንቲ አብዚ ሰጎምናዮ አብዚ ዓቀድናዮ ዓወትናትናዮ ምክንዋናትናዮ ምኽንያቱ ምቅናዕ አምስልሳል ቃል እግዚአብሔር ይሰሎ ናይ እግዚአብሔር ቃል ከነሰላስል ምጀመርና አብ ህይወትና ዝፍጾሙ ፍጻሜታት አለው መጀመርታ ሰለስተ አይነት ደረጃ ናይ ምስልሳል አለው እተቀዳማይ ምስልሳል ቃሉ ድምጽኸ ይውጻኻ አብ ውሽጥኻ ክደጋግሞ ኾለኻዩ ናብተኻለ አይ ደረጃ ምስከድና ድማ ነቲ ድምጽኸ ይውጻና ነሰላስሉ ዝነበርና ቃል ብትሑት ድምጺ ካብ አፍና ኸነውጽኦ ኾለናዩ ሳልሳይ ደረጃ ግን ነቲ ብትሑት ድምጺ ካብ አፍና ነውጽኦ ዝነበርና በዓውታ ክንእውጆ ምጀመርናዩ እዞም ሰለስተ ደረጃ አብ ነፍስ ወከፍ መዓልታትና ነኸዶ ምንተደአ ኾይና ዓወትናትናዩ ኃይልናትናዩ በኻላ አዛራርባ ውሽጥና ዝሕደስን ቻርጅ ዝኸውንን ብምስልሳል ቃል አምላኽ እዩ
ብዙሕ ጊዜ ቃል እግዚአብሔር ነነበቢና ነገር ግን አይነሳላሰለኒና ዳስ ዋይ ስለዚህ ነሳላሱለ ኢና ኣብቲ ቃል ዘሎ ዘይቲ ንውሽጥና ዘይረኽቦ ቃል እግዚአብሔር ከነሳላሱሎ እንድሕር ጀሚርና ዓለሙ ዓለምና ክኸውን ክጅምር እዩ ኣብቲ ቃል ዘሎ ዘይቲ ኣባና ክግለጽ ክጅምር እዩ ንምንታይ ተተባሃለ ምስልሳል ቃል ኣምላኽ ንቃል ኣምላኽ ይኸፍቶ እዩ ምስልሳል ብዙሕ ጥቕሚ ኣለዎ ኣሕዋት ቀዳማይ ቃል እግዚአብሔር ከነሳላስል ተጀሚርና ካብ ኣእምሮና ሓሊፉ ቃሉ ኣብ ልብና ክዕቆር ይጅምር ካልኣይ እቲ ብልብና ዝተዓቆረ ቃል ኣብኡ ዘሎ ጸጋ ናብ ህይወትና ክለቆ ይጅምር ሳልሳይ በቲ ዝተለቐቐ ጸጋ ብእምነት ክንዓቢ ንጅምር ራብዓይ ኣብ ህይወትና በቲ ናይ እምነት ጎደና ኣብ ኩሉ ዓወታት ክንመላለስ ንጅምር ሓሙሻይ እቲ ኣብ ቃል ኣምላኽ ዘሎ ዘይቲ ቅብኣት ነቲ እግዚአብሔር ዝሃበና ቅብኣት ከም ዝፈስስ ይገብሮ ማኣስ ቃሉ ኣብ ልብና ምስተዓቆረ በኻላ ኣዘራርባ ቅብኣትካ ክፈስስ ቅብኣትካ ክግለጽ ትደሊ እንድሕር ኮንካ ገላጽ ቅብኣትካ ቃል እግዚአብሔር እዩ ቃሉ ግን ንቅብኣትካ ዝገልጾ ንቃሉ ብምስልሳል ኣብ ልብኻ እንተዓቂርካዮ እዩ መጽሓፍ ቅዱስ መዝሙር ዳዊት ምዕራፍ 1 ንኺድ መዝሙር ዳዊት ምዕራፍ 1 ብምኽሪ ረሲኣን ዘይመላለስ ኣብ መንገዲ ሓጥኣን ከዓ ዘይቀውም ኣብ መንበር መላገጽቲ ድማ ዘይቅመጥ ብሕጊ እግዚአብሔር ደኣ ዝፍሳሕ ነቲ ሕጉ ለይትን መዓልትን ዝመራምሮ ሰብ ብፁዕ እዩ እዛ ዝመራምሮ ትብል ዘሳላስሎ ማለት እዩ ሰብ ብፁዕ እዩ ንሱ ኢሉ መን ንሱ ነቲ ናይ እግዚአብሔር ቃል ለይትን መዓልትን ዘሳላስል ሰብ ንሱ ህይወቱ እንታይ ከም ዝመስል ረእይዎ ንሱ ከምታ ፍሬኣ በብግዚኣ እትህብ ቆጽላ ከዓ ዘይረግፍ ኣብ ወሰን ወሓይዝ ማይ እተተኽለት ኦም ህይወት ይኸውን ዝገብሮ ኩሉን ይሰልጦ ريخم إذا أم مزمور داويت معرف حدا تقص سلسة زلا هيوت إسا نايتهم بمثل سالك على أملاك زنوبرو سباتها نقال እግዚአብሔር ከነሳላስሎን ተዳአ ጀሚርና ከምታ አወሰን ወሐይዝ ማይዝ ተተخلت ኩሉ ጊዜ ትርክስቲ ኩሉ ጊዜ ቆጻል ኩሉ ጊዜ አብደግዚኡ ንጊዜ ዝኸውን ፍረ መልሲ እትህብ ዝገበረቶ ሁሉ ዝቀንዓ ህይወትና ልክዕከም ኾን ይጅምር ኢየሱስ ንዘል ዓለም ጎይታዩ ኢየሱስ ንዘል ዓለም ጎይታዩ አህዋት ፕሊስ مزمور داويت معرف حدا كل سبي زفتوا إذا أب مزمور داويت معرف حدا تقصص نستزلا هيوت فرايتن قط علن إسا أبنا برانا خن رأنا دلنا تخوينا قالوا جزء عدقنا نسالا سلو أبقال أملاخ مسلسال أبقو ناي مفراي مستيرالو فرياما هيوت أم مسلسال قالوا إزولو قالوا ذا السلاسل فرايئيو قالوا ذا السلاسل أدمعيو قالوا ذا السلاسل تآليو أملاخ سماي مسكن نخميو قالوا السلاسلو